ከመይ ትውዕሉ ክቡራት ተኸታተልትና? ልክዕ ፋዱስን ፈረቓን ኣኺሉ ንሰዓት እዚ ዝተዳለወ ዜናዊ መሰናድኦና ሒዝና ቀሪብና ኣለና። ኣቐዲመ ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ርእስታቱ። ትማሊ ብዝተገብረ መርመራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 12 ድማ ተፋንዮም። ኣብ ከተማ ኣስመራ ዝርከባ ህዝባውያን ኣብያተ ንባብ ድሌታት ተገልገልቲ ንምምላእ ይሰርሓ ኣለዋ። ኣምባሳደር ሳልሕ ዑመር ኣብ ጆሃንስበርግን ከባቢኣን ንዝነብሩ ኤርትራውያን ሰሚናር ኣካይዱ። ሩስያ ብጉዳይ ዩክሬን ናብ ኔቶ ዘቕረበቶ እማመ ዛጊት ምላሽ ብዘይምርካቡ ቁጥዐኣ ገሊጻ። ኣብ ወርሒ ጥሪ ክካየድ ዝተመደበ ኣህጉራዊ ዓመታዊ ዋዕላ ቁጠባ ብሰንኪ ኮቪድ-19 ናብ መፋርቕ 2022 ተሰጋጊሩ። ኣብ ፊሊፒንስ ተኸሲቱ ብዘሎ ህቦብላዊ ማዕበል ራይ ናይ ዝሞቱ ሰባት ቁጽሪ ኣስታት 400 በጺሑ። ዝርዝር ዜና። ትማሊ ኣብ መመርመሪ ማእከል ዞባ ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 16 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 10 ካብ ዞባ ማእከል ኮይኖም ኣድራሽኦም ክልተ ካብ ዓዲ ንፋስ፣ ሓሓደ ድማ ካብ ቲራቮሎ፣ በለዛ፣ ገጀረት፣ ኣልፎርማዮ፣ ጋላ ነፍሒ፣ ዕዳጋ ሓሙስ፣ ዓዲ ኣቤቶን ፓራዲዞን፣ ሽዱሽተ ድማ ካብ ዞባ ደቡብ ማለት ሰለስተ ካብ መንደፈራ፣ ክልተ ካብ እምኒ ሓይሊ፣ ሓደ ድማ ካብ ድባርባ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 12 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7779 በጺሑ ኣሎ። 7566 ካብዚኦም ሓውዮም ዝተፋነዉ፣ 70 ብሞት ዝተፈለዩ፣ 143 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 20 ታሕሳስ 2021። ኣብ ከተማ ኣስመራ ዝርከባን ኣብ ትሕቲ ምምሕዳር ዞባ ማእከል ዝመሓደራን ክልተ ህዝባውያን ኣብያተ ንባብ፣ ቅጥዕታት ምክልኻል ኮቪድ-19 ብዘማልአ ኣገባብ ድሌታት ተገልገልቲ ንምምላእ ይሰርሓ ኣለዋ። ኣካየዲ ስራሕ እተን ኣብያተ ንባብ መምህር ኤፍሬም ማቴዎስ ንኤሪና ኣብ ዝሃቦ ሓበሬታ፣ ህዝባውያን ኣብያተ ንባብ ኣስመራን ከተማን ብጠቕላላ ልዕሊ 8000 መጽሓፍቲ ከምኡውን ዝተፈላለየ መጽሔታትን ጋዜጣታትን ከም ዘለወን ብምጥቃስ፣ ብኣባልነት ዝተመዝገቡ ኣንበብቲ ዝደለይዎ መጽሓፍ ንገዝኦም እናወሰዱን እናመለሱን ክግልገሉ ከም ዝኽእሉ ገሊጹ። እተን ኣብያተ ንባብ ኣገልግሎት ኢንተርነት፣ ዲጂታላዊ ኣገልግሎት መጽሓፍን ካልእ ተወሳኺ ስርዓተ ሓበሬታን ስለ ዘለወን፣ ንናይ ርሕቀት ትምህርቲ ሓገዝቲ ምዃነን ዝሓበረ መምህር ኤፍሬም፣ ዝያዳ ንምስፍሑን ንምምዕባሉን ከም ዝስራሕ ኣብሪሁ። ምስ ዘሎ ቅጥዕታት ምክልኻል ለበዳ ኮሮና ቫይረስ፣ መዓልታዊ ክሳብ 250 ተገልገልቲ የእንግዳ ምህላወን ጠቒሱ ድማ፣ ኣብዘን ዝሓለፋ ትሽዓተ ኣዋርሕ ብድምር ልዕሊ 28,000 ከም ዘእንግዳ ሓቢሩ። ተገልገልቲ ብግደኦም፣ እተን ኣብያተ ንባብ ብዙሕ ብልጫታት ስለ ዘለወን፣ ዜጋታት ብሓፈሻ፣ መንእሰያት ድማ ብፍላይ ብግቡእ ክጥቀሙለን ኣዘኻኺሮም። ኣምባሳደር ኤርትራ ኣብ ደቡብ ኣፍሪቃን ደቡባዊ ዞባ ሃገራት ኣፍሪቃን ኣቶ ሳልሕ ዑመር ኣብ ጆሃንስበርግን ከባቢኣን ንዝነብሩ ኤርትራውያን ሰሚናር ኣካይዱ። ኣብዚ ክተት ከም መድረኻዊ ግድነት ብዝብል ቴማ ብ15 ታሕሳስ ዝተኻየደ ሰሚናር፣ ኣምባሳደር ሳልሕ ኣብ ህሉው ኩነታት ሃገርናን ዞባዊ ምዕባለታትን ዘተኮረ ሰፊሕ መብርሂ ድሕሪ ምሃብ፣ ኩሉ መዳያዊ መደባት መኸተ ንምድንፋዕ ተታሒዙ ዘሎ ናይ ስራሕ ውጥን ኣብሪሁ። ተሳተፍቲ ብወገኖም ሓድነቶም ብምድልዳልን ውዳቤኦም ብምሕያልን መድረኻዊ ተልእኾኦም ንኽፍጽሙ ድልውነቶም ኣረጋጊጾም። ኣብ መወዳእታ ኣምባሳደር ሳልሕ ብተሳተፍቲ ኣብ ዝቐረቡ ሕቶታት መሊሱ። ኣብ ዞባ ደቡብ ንሓለፍቲ ሃማመተኤን ኣካላት ስፖርትን ባህልን ኣብ ንኡስ ዞባታት ገስጋስ ንጥፈታት ስፖርትን ባህልን ንምሕያል ዝዓለመ ኣብ ምሕደራን መሪሕነትን ዘተኮረ ኣስተምህሮ ተዋሂቡ። እቲ ብምትሕብባር ሃማመተኤን ክፍሊ ባህልን ስፖርትን ተወዲቡ ብ15ን 16ን ታሕሳስ ኣብ ከተማ መንደፈራ ዝተዋህበ ስልጠና ኣብ ምሕያልን ምንቕቓሕን ባህላውን ስፖርታውን ዓቕሚ መንእሰይ ዘድሃበ እዩ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ፣ ተፈጢሩ ዘሎ ውህደት ኣሰራርሓ ብኹልንትንኦም ብቑዓት መንእሰያት ንምፍራይ ኣብ ዝግበር ጻዕሪ ውጽኢት ከም ዘምጽእ ዘለዎ ጽኑዕ እምነት ገሊጹ። ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ብወገኑ፣ ኣብቲ ዞባ ዝርከብ ጸጋታት ባህልን ስፖርታዊ ዓቕምን ንምምዝማዝ ምሕደራዊ ኣሰራርሓ ኣሐይልካ ተመላሊእካ ምስራሕ ከም ዘድሊ ብምሕባር፣ መንእሰያት ታሪኾምን ባህሎምን ዝፈጥሩሉ መድረኻት ንምጥጣሕ ኣብ መጻኢ ብዝሓየለ ክስርሓሉ ምዃኑ ኣስሚሩሉ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ መዛዘሚ ቃል፣ ብሓበራዊ ስራሕ ዝርከብ ውጽኢት ናብ ሓበራዊ ዓወት ዘምርሕ ስለ ዝኾነ፣ ውህደት ምፍጣር ኣብ ህንጸት መንእሰያት ኮነ ምዕባለ ሃገር ኣገዳሲ ስለ ዝኾነ ክድፍኣሉ ኣዘኻኺሩ። ኣብ ንኡስ ዞባ ጋላ ነፍሒ ነበርትን ተምሃሮን ኣብዚ ዓመት እዚ ኣብ ምዕቃብ ማይን ሓመድን ብዘካየድዎ ንጥፈታት ልዕሊ 2000 ኪዩቢክ ሜተር ከትርታት ክስራሕ እንከሎ፣ ልዕሊ 180,000 ኣግራብ ከም እተተኽለ ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮውሃንስ ሓቢሩ። ኣብቲ ንኡስ ዞባ ልዕሊ 12,000 ሄክታር ዝሕረስ መሬት ከም ዘሎ ዝጠቐሰ ኣቶ መሓሪ፣ ልዕሊ 2000 ሄክታር ጥረታትን ናይ ቅብኣ ኣዝርእትን ልዕሊ 9000 ሄክታር ድማ ኣካል ከም እተዘርአ ገሊጹ። ንሕርሻዊ ልምዓት ዘገልግላ 43 ዲጋታትን ራህያታትን ከም ዘለዋ፣ ኣብ ከባቢአን ጀራዲን ዘልምዑ ሓረስቶት ድማ ካብ ሓደ ሄክታር 300 ኩንታል እቶት ከም ዝረኸቡ ብምሕባር፣ ኣብ ጠማምዖ ሓዳስ ዲጋ ትህነጽ ከም ዘላ ኣረዲኡ። ንኣገልግሎታት ጥዕናን ትምህርትን ብዝምልከት ድማ ኣቶ መሓሪ፣ ኣብቲ ንኡስ ዞባ ሓንቲ ማእከል ጥዕና፣ ኣርባዕተ መደበራት ጥዕናን ሓንቲ ኣብ ምክትታልን ምሕካምን ሕማም ቲቢ እትነጥፍ ትካልን፣ ከምኡውን ኣብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 62 ኣብያተ ትምህርቲ ከም ዘለዋ ኣብሪሆም። ኣብ ኣብያተ ትምህርቲ ንኡስ ዞባ ባረንቱ ዝዋደድ ዘሎ መሳለጥያታት ኣብ ብቕዓት ተምሃሮ እወታዊ ኣበርክቶ ይገብር ኣሎ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ቢሻ መምህር ካሕሱ ፍቕረ ኣብ ዝሃቦ ሓበሬታ፣ ኣብ ቤት ትምህርቶም ዝተዋደደ መሳለጥያ መስርሕ ምምሃርን ምስትምሃርን ኣብ ምምሕያሽን ብቕዓት ተምሃሮ ኣብ ምብራኽን ልዑል ኣስተዋጽኦ ይገብር ከም ዘሎ ገሊጹ። ህላወ ዲጂታል ላይብሬሪን ላቦራቶርን ኣብ መስርሕ ምምሃርን ምስትምሃርን መሰረታዊ ምዃኑ ጠቒሱ ድማ፣ ቤት ትምህርቶም ናይዚ ተጠቃሚት ክትከውን ብምብቃዓ፣ ኣብ ውጽኢት ተምሃሮኦም ዝምስገን ምምሕያሽ ተረኺቡ ከም ዘሎ ሓቢሩ። መምህር ካሕሱ ብተወሳኺ፣ ኣብታ ቤት ትምህርቲ ዝነበረ ሕጽረታት ብምትሕብባር መሻርኽቲ ኣካላት፣ ብቐንዱ ድማ ምምሕዳር ዞባን ኩባንያ ህንጻ ሰገንን ከም እተቓለለ፣ እዚ ድማ ምቹእ ባይታ ከም ዝፈጠረ ኣብሪሆም። መምሃራን ኣብ ዝሃብዎ ርእይቶ፣ መስርሕ ምምሃርን ምስትምሃርን ብምምሕያሽ፣ ብቕዓት ተወዳዳርነትን ተምሃሮ ንምዕባይ ዝግበሩ ዘለዉ ለውጥታት ንምድራዕ፣ ተምሃሮ ፍልጠቶም ዘዕብይሉ ተወሳኺ ሓገዝ ኣገባባትን ርኽበታትን ክተኣታተዉ ኣዘኻኺሮም። ቀጺሉ ዝቐርብ ዜና ወጻኢ እዩ። ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ ሩስያ ብጉዳይ ዩክሬን ናብ ኪዳን ሰሜን ኣትላንቲክ ኔቶ ንዝቐረበ እማመ ጸጥታዊ ውሕስነት ዛጊት ምላሽ ብዘይምርካቡ ቁጥዐኣ ገሊጻ። ነቲ ጉዳይ ብዲፕሎማስያዊ መንገዲ ንምዕራፍ ካብ ኔቶ እወታዊ ምላሽ ምስ ዘይትረክብ፣ ወተሃደራዊ መልሰ ግብሪ ከም ኣማራጺ ክትወስዶ ከም እትኽእል እያ ሩስያ ትማሊ 20 ታሕሳስ ኣጠንቂቓ ዘላ። ኔቶ ንዩክሬን ኣጽዋር እናዕጠቐ ነቲ ወተሃደራዊ ወጥሪ የኽርሮ ከም ዘሎ እትወቅስ ሩስያ፣ ብሰላማዊ መንገዲ ንምፍትሑ ኣብ ዝሓለፈ ቀረባ መዓልታት ጸጥታዊ እማመ ከም ዘቕረበት ይዝከር። ይኹን እምበር፣ ኔቶ ነቲ እማመ መልሲ ከም ዘይሃበሉን ኣብ ዶባት ሩስያ ዘካየዶ ዘሎ ወተሃደራዊ ንጥፈታት ከም ዘዕበዮን ቤት ጽሕፈት ክሬምሊን ይወቅስ ኣሎ። ኔቶ ነቲ ጉዳይ ብምጉህሃር፣ ኣብ ምብራቕ ኤውሮጳ ህላወኡ ንምውሓስ ይሰርሕ ከም ዘሎ እያ ሩስያ ክትከስስ ጸኒሓ። ምትእትታው ብኣሜሪካ ዝምራሕ ኔቶ፣ ነቲ ብዘተ ዝፍታሕ ግብኦ ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ዘይምቅዳው ዝኸፍአ ኣንፈት ኣትሒዝዎ ከም ዘሎ ክግለጽ ጸኒሑ እዩ። ኣብ ዝመጽእ ወርሒ ጥሪ ክካየድ ተመዲቡ ዝነበረ ኣህጉራዊ ዓመታዊ ዋዕላ ቁጠባ፣ ብሰንኪ ለብዒ ኮሮና ቫይረስ ናብ መፋርቕ 2022 ተሰጋጊሩ። እቲ ኣብ ስዊዘርላንዳዊት ከተማ ዳቮስ ክካየድ ተወሲኑ ዝነበረ ዓለማዊ ዋዕላ ኣብ 2020 እውን ብተመሳሳሊ ምኽንያት ከም እተሰረዘ ጸብጻባት የረድኡ። እዚ መራሕቲ ሃገራት፣ ሰበ ስልጣን ቁጠባ፣ ፖለቲካውያንን ክኢላታትን ዝርከብዎም ልዕሊ 3000 ሰባት ክሳትፍ ትጽቢት ዝነበሮ ዋዕላ ብማንዛ ክካየድ ከም ዝኽእል እዩ ዝግለጽ ዘሎ። ብሰንኪ ምስፍሕፋሕ ለበዳ ኮሮና ቫይረስ ኣህጉራዊ ዋዕላታት፣ ስፖርታዊ ንጥፈታትን ካልኦት ኣጋጣሚታትን ክስረዙ ምርኣይ ልሙድ ኮይኑ ከም ዘሎ ይጥቀስ። ኣብ ፊሊፒንስ ካብ ዝሓለፈ ሰሙን ተኸሲቱ ብዘሎ ህቦብላዊ ማዕበል ራይ ናይ ዝሞቱ ሰባት ቁጽሪ ኣስታት 400 ከም ዝበጽሐ ጸብጻባት ሓቢሮም። ብሰንኪ እቲ ተፈጥራዊ ሓደጋ ዓሰርተታት ደሃዮም ጠፊኡ ብምህላው ቁጽሪ ምዉታት መሊሱ ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ፊሊፒንስ ኣሚቶም ኣለዉ። ብዘይካዚ ብሰንኪ እቲ ሓደጋ ናይ ሚልዮናት ዶላር ትሕተ ቅርጻዊ ዕንወት ከም ዝወረደ እቶም ሰብ መዚ ብተወሳኺ ገሊጾም። እቲ ሓደጋ ኣብዚ ዓመት እዚ ኣብ ፊሊፒንስ ካብ ዝተኸስቱ ተመሳሰሊ ባህርያዊ ሓደጋታት እቲ ዝኸፍአ ምዃኑ እዩ ዝጥቀስ። ህቦብላዊ ማዕበል ራይ ኣብ ቬትናም እውን ሰብኣውን ንዋታውን ክሳራታት የስዕብ ከም ዘሎ ይሕበር። መበገሲ ናይቲ ኣብ መንጎ ቻይናን ኣሜሪካን ተፈጢሩ ኩሉ መዳያዊ ዘይምቅዳው ኣሜሪካ ምዃኑ ሚኒስትሪ ጉዳያት ወጻኢ ቻይና ዋንግ ዪ ትማሊ 20 ታሕሳስ ኣብ ዝሃቦ መግለጺ ሓቢሩ። ሚኒስተር ዋንግ ዪ ሰብ መዚ ኣሜሪካ ንልኡላዊ መሰላት ቻይና ከኽብሩን ቁጠባዊ ገስጋስ ቻይና ብእወታዊ ክቕበሉን ብዘይምኽኣሎም ዝምድና ክልቲኤን ሃገራት ኣብ ሓደጋ ይወድቕ ከም ዘሎ ኣረዲኦም። ብዘይካዚ ሓያሎ ሰብ መዚ ኣሜሪካ ንክልቲኤን ሃገራት ብማዕረ ዘርብሕ ቁጠባዊ ዝምድናታት ክፈጥሩ ኣብ ክንዲ ዝጽዕሩ ንቻይና ንምድቋስ ውዲት ከም ዘካይዱ ሚኒስተር ዋንግ ዪ ወቒሱ። ቻይና ንክልቲኤን ሃገራት ብዘርብሕ መንገዲ ንዲፕሎማሲያዊ ጽምዶ ቅርበት ምዃና ዝገልጽ ሚኒስተር ዋንግ ዪ ኣሜሪካ ኣሉታዊ ኣተሓሳስባ ከተወግድ ጸዊዑ። ኣሜሪካ ኣብ ዝሓለፈ ቀረባ ግዜ ብስምምዕ ሰብኣዊ መሰላት ኣብ ልዕሊ ሰብ መዝን ትካላት ቻይናን እገዳ ከም ዘጽደቐት ዝፍለጥ ኮይኑ፣ ቻይና ተሪር መልሰ ግብሪ ከም እትህበሉ ከተጠንቅቕ ጸኒሓ ኣላ። እቲ ስጉምቲ ንዲፕሎማሲያዊ ዘይምቅዳው ክልቲኤን ሃገራት መሊሱ ዘሻሕክር ምዃኑ ይጥቀስ። ኣሜሪካን ቻይናን ኣብ ዝሓለፈ ቀረባ ዓመታት ኣብ ንሓድሕደን ክወስድኦ ብዝጸንሓ ቀረጽ እታው ናይ ምውሳኽ ስጉምትታት ንግዳዊ ዝምድናታተን ብኣሉታ ከም እተጸልዎ ጸብጻባት የረድኡ። ነቲ ክልተኣዊ ዘይምቅዳው ንምህዳእ ክካየድ ዝጸንሐ ዲፕሎማሲያዊ ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። መንግስቲ ጃፓን ለበዳ ኮሮና ቫይረስ ንምግታእ ዝዓለመ ተወሳኺ 317 ቢልዮን ዶላር ከም ዝሰልዐ ኣፍሊጡ። ዝዓበየ ክፋል እቲ ባጀት ክታበት ዘጠቓለለ መድሃኒት ጸረ ኮሮና ቫይረስ ኣብ ምምዕባልን ምሽማትን ከም ዝውዕል፣ ዝተረፈ ድማ በቲ ለበዳ ንዝተሃስያ ትካላትን ስድራ ቤታትን ክመቓራሕ ምዃኑ ሰብ መዚ ጃፓን ሓቢሮም። እቲ ባጀት መንግስቲ ጃፓን ለበዳ ኮሮና ቫይረስ ንምግታእ ቀዲሙ ካብ ዝተሰልዑ ዝዓበየ ምዃኑ ጸብጻባት የረድኡ። ኣብ መወዳእታ 2019 ዝተኸስተን ገና ብልዑል ናህሩ ዝላባዕ ዘሎን ኮሮና ቫይረስ ኣብ ቁጠባ ዓለም ኣቐዲሙ ተራእዩ ዘይፈልጥ ቅልውላው የስዕብ ከም ዘሎ ጸብጻባት ይጠቕሱ። ኣብ ሰፊሕ ክፋል ማሌዥያ ተኸሲቱ ብዘሎ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዝወረደ ተገሊጹ። ብሰንኪ እቲ ተፈጥራዊ ሓደጋ ዓሰርተታት ሰባት ደሃዮም ክጠፍእ እንከሎ፣ ኣሽሓት ድማ ካብ መንበሪኦም ከም እተመዛበሉ ሰብ መዚ እታ ሃገር ሓቢሮም። ብመሰረት ሓበሬታ መንግስቲ ማሌዥያ፣ 13 ክፍላተ ሃገር ብኣሉታ ተጸልየን ከም ዘለዋ ተፈሊጡ ኣሎ። እቲ መንግስቲ ኣብ ምድሓን ህይወት ዝነጥፉ ኣስታት 70,000 ኣባላት ፖሊስ፣ ሰራዊትን ኣባላት መጥፋእቲ ሓውን ኣዋፊሩ ከም ዘሎ ገሊጹ። ኣብቲ ከባቢ ዝወቅዕ ዘሎ ዝናብ ይቕጽል ብምህላዉ፣ ኩሉ መዳያዊ ክሳራታት ክውስኽ ከም ዝኽእል ክኢላታት ሜትሮሎጂ ማሌዥያ ኣሚቶም ኣለዉ። ሓፈሻዊ ዜና ንምዝዛም ኣርእስቲ ክንደግም። ትማሊ ብዝተገብረ መርመራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 12 ድማ ተፋንዮም። ኣብ ከተማ ኣስመራ ዝርከባ ህዝባውያን ኣብያተ ንባብ ድሌታት ተገልገልቲ ንምምላእ ይሰርሓ ኣለዋ። ኣምባሳደር ሳልሕ ዑመር ኣብ ጆሃንስበርግን ከባቢኣን ንዝነብሩ ኤርትራውያን ሰሚናር ኣካይዶም። ሩስያ ብጉዳይ ዩክሬን ናብ ኔቶ ዘቕረበቶ እማመ ዛጊት ምላሽ ብዘይምርካቡ ቁጥዓኣ ገሊጻ። ኣብ ወርሒ ጥሪ ክካየድ ዝተመደበ ኣህጉራዊ ዓመታዊ ዋዕላ ቁጠባ ብሰንኪ ኮቪድ-19 ናብ መፋርቕ 2022 ተሰጋጊሩ። ኣብ ፊሊፒንስ ተኸሲቱ ብዘሎ ህቦብላዊ ማዕበል ራይ ናይ ዝሞቱ ሰባት ቁጽሪ ኣስታት 400 በጺሑ። ክቡራት ተኸታተልቲ፣ ዜና በዚ ይፍጸም። ብሩህ መዓልቲ።